አት ገጼ ወኩለንታይ በተነተ መስቀል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሰጋግሩ እንቋ ናብርሃነ መስቀሉ በሰላም አብጽሐና ባልና ሰባረፈ ሰቀደሰ ባል ይገብረልና ኃጢአትና ዝደም ሰሰሉ ነፍስና ዝቀደሰሉ በጽድቂ ለእግዚአብሔርን ሀጉሰሉ ሰማያዊት ዝሆነት መንግስቱ ኖርሰሉ ዘመነ ሰላም ይገብረልና ወገብረ ሰላም በደም መስቀሉ ለዘበሰማይ ወለዘበምድር በደም መስቀሉ ገሩ አብሰማይን አምድርን ሰላም ገበረ ቆላሲስ ምዕራፍ 1 ቁጥር 10 ተሻጠ እግዚአብሔር አምላክ ነቦና አዳም ንዛት ወሉ ቅዱስ ቃል ወአትቤዝ ዘወከ በመስቀሌ ወበሞቴ በሞቴ በመስቀሌን ክብጀው ካይ ዝበሩ ቅዱስ ናይ ተስፋ ቃል ንግፍጽም ወልደ እግዚአብሔር ኢየሱስ ክርስቶስ ካብ ሰማያት ሰማያት ድቦራል አብጸ መስቀል በመስቀል ነቶም ክልተ ዝነበሩ በደም መስቀሉ ገሩ ነቶም ሰማያዊ ቅዱሳን መላእክት ከመወነቶ ምድራን ደቅ ሰባት በመስቀሉ ሰላም ገበረ በመስቀሉ አረቆ ንስ እግዚአብሔርን ሰብን ንስ መላእክትን ደቅ ሰባትን ንስ ሥጋን ነፍስን ንስ ሕዝብን አሕዛብን ዝነበረ ናይ ጽድቅ መንደቅ በመስቀሉ አፍሪሱ ሰላም ገበረ ንሱ ሰላም ነው
ሰላም መንበር ምስኩሉ ሰላም ይባል ሰላም ካፕቲ መሰረታን ዝሆኑ ነደቅ ሰባት ዘድልዮ ነገር ሐደ ሰላም ሀብቲ ብዘይ ሰላም ተና ብዘይ ሰላም ፍልጠት ብዘይ ሰላም ኩሉ ኮተሃልካ ብዘይ ሰላም ንከንቱ ሰላም ለልኩሉ ነገር ሰላም ንደቅ ሰባት ጥራይ ዘይኮነ ነቶም ጉዑዛን ፍጥረታት እንስሳታት ከተረፈ አገዳስን አድላይ ዝሆነ ነገር ባር ሰላምና አክመልስ ወልደ እግዚአብሔር ኢየሱስ ክርስቶስ በደል ዘይብሉ ኃጢአት ዘይብሉ አብጸ መስቀል ተሰቀለ። መስቀል አመት መጸ መስከረም 10 ተሸዋተ ተኽብሮን እንዝክሮን አቢ ናይ ኦርቶዶክስ ተዋህዶ ቅዱስ በዓል በዚህ ጊዜ ዚ ፍሊል ዝበለ መልኩ በዓል መስቀል አበደባባይ ዳሜራ ተገሩ ይዝክር ይባል። መስቀል ናይ ቃሉ ሲያነ ካብሰቀለ ዝብል ናይ ግስ ግስ ይዝወጸከውን ከሎ ዝተመሳቀለ መስቀለኛ ማለት ጎይታናን አምላክናን መድኃኒና ኢየሱስ ክርስቶስን በአርገስ አብጸ መስቀል ተሰቀሉ በመስቀሉ ንኩሉ ዓለም ሰላም ዘአደለሉ ንጽሕ ዘፈተለሉ ዋን እንዳዘከርና እንኽብሮን እንዝክሮን መስቀል አብይ አለ። በመስቀል ሰላም ረኸብና፣ በመስቀል ኃይል ረኸብና፣ በመስቀል ብርታት ረኸብና። ስለዚህ እቲ ብርታት እቲ ኃይሊ እቲ ደገፍ ናይ መስቀል ንኽገልጹ መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መስቀል መድኃኒተ ነፍስነ። አይሁድ ክህዱ ንሕነስ አመንነ ወእለ አመንነ በኃይለ መስቀሉ ድኅነ። አይሁድ አይተቀበሉዎ። ስለዚህ እሳቶም ጠፍና፣ ግን በመስቀሉ ስለዚ አመንና ኃይል ረኸብና፣ ድኅነት ረኸብና። በጃና ጽንዓትና ዝኾነ ምልክት አርማና ድማ መስቀል ኮነ። አይሁዳውያን በዘመነ ብሉይ ኪዳን ንዝበደሉ ገበን ዝገበሩ ዝቆጸሉ ዝነበረ ዝተፈላለየ መንገድ እዩ። ንገሊኣቶም ብሰይፍ የቀትልዎም፣ ንገሊኣቶም ብሃዊ የንድድዎም፣ ንገሊኣቶም ንብዳር በኣምኒ የቀትልዎም፣ ንገሊኣቶምን ኣብፀ መስቀል ይሰቅልዎም ነበሩ። እቲ ጎይታ ሰንበት አቦ ምህረት መስፍን ሰላም ዝኾነ ጎይታናን አምላኽናን መድኃኒና ኢየሱስ ክርስቶስ ነቲ ናይ ጽልኢ መንደቅ ከፍርስ ዝጠፍአ ሰላምና ክመልስ በደል ዘይብሉ ኃጢአት ዘይብሉ አበር ዘይብሉ አብፀ መስቀል ስለይ ስለኻትኩምን ተሰቅለ። ክብረን ምስጋናን ነው ይኹን። ትዝሃበና ሰላም ፍጹም ሰላም በማንም ነገር ክንእድጎ ክንገዝኦ ዘይንኽእል ዘለዓለማዊ ሰላም እግርግር እንተሎ ጭንቅ እንተሎ ረብሻ እንተሎ ናቱ ሰላም ምሳና እንተሎ ኩሉ ጊዜ ሰላም ያኒና። አመት መጸ መስቀል ከከበርን ከሎ መበገሲኡ ብናይ ቤተክርስቲያን ቅዱስ ትውፊት ታሪክ ክንሪኦም ከለና አይሁድ ብክፋት ተላይሎም ነቲ ተአምራታዊ ዝኾነ መስቀለ ክርስቶስ ብክፋት ቀቢሮሞ ነው። ነውራት አይኖም ስለዘብረህ፣ ንለምጻማት ስለዘንጸህ፣ ንሞታ ስለዘተሰ ብዙ ትእምርትን ተአምራትንም ስለዘገበረ በዚህ ብቅንዓት ተላይሎም ብተንኮል ብክፋት ንመስቀለ ክርስቶስ ህዝብ ከይፈለጦም ኩኢቶም አመንጎ ክልተ ጎቦ ቀበሩ። ንኩሎም ህዝብ ድማ ኩሉ ናይ ገዝኦም ጓሃፍ ኣብቲ መስቀለ ክርስቶስ ቀብረሉ ቦታ ንክጎህቡ ኣዋጅ ተኣውጁ። ኣብኡ ድማ ጓሃፍ የጓሃፍ ነበረ። እቲ ጓሃፍ ካብ ዝተልዓለ ክንዲ ጎቦ ዝኣክል ኮነ። ማንም ክፈልጦን ከሌልዮን ኣይከኣለ። ንሰለስተ ሚእቲ ዓመት ዝኣክል ድማ መስቀለ ክርስቶስ ተሰዊሩ ክነብር ጀመረ። ንጉስ ቆስጠንጢኖስ ነጊሱ ኣብ ዝነበረሉ ኣብ ራብዓይ ክፍለ ዘመን ቅድስ እሌኒ
ንናይ ጎይታናን አምላኽናን መድኃኒና ኢየሱስ ክርስቶስ መስቀል ለምድላይ መብዛ ስለዝነበራ መስቀሉ ንኽትደሊ ተበገሰት ሓደ አረጋዊ ኪሪያኮስ ዝበሃል ሓቲታ ድማ መስቀለ ክርስቶስ አበይ ከም ዘሎ ከም ዝኽብል ምልክት ሓበራ ዳሜራ ክትገብሪ ዳሜራ ምስ ገበርኪ ድማ እጣን ግበይ እቲ መስቀለ ክርስቶስ ዘለዎ ቦታ ድማ እቲ እጣን ክሰግድ እዩ እዚ ምልክት ይኹንኪ በላ ከምቲ ዝበላ ድማ ኣዳለወት እቲ እጣን ድማ ኣብቲ መስቀለ ክርስቶስ ዘለዎ ቦታ ሰገድ መስቀለ ክርስቶስ ካብቲ ተቐቢርዎ ዝነበረ ቦታ ንምውፃእ ኩይታ ተጀመረ መስከረም 17 ዝጀመረ ኩይታ መጋቢት 10 መስቀለ ክርስቶስ ተረኸበ አይሁድ ምክፋትነትን ሰለስተ መስቀል በሐንሳብ ቀቢሮም ስለዘነበሩ አይነ መስቀለ ክርስቶስ ምኳኑ ከለሊው ስለዚህ ካሉ ባርከስ በበሃደ ነቶም ለምጻማት ነቶም ወራት ነቶም ሐንካሳት ከፍንትንዎም ጀመሩ አማናዊት ሆነ መስቀለ ክርስቶስ ምሰረህ በድማ ትምርተን ተአምራትን ሽኡን ሽኡ ክፍጽም ተራየ አማን በአማን መስቀለ ክርስቶስ ተረከበ ቅዱስ ቤተክርስቲያንም ባል ለተግዚአብሔር ወልድ ኢየሱስ ክርስቶስ በዓለና አብይ ወለት በእማን ምስል መስቀል ዘለዋ ፍቅሪ ለእል ዝበለ ስለዝሆነ አመት መጸድማ ዳሜራ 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 ጌራ ሽግወልያ በአብይድማ ተገብሮ ተዘክሮማ ስለዚህ አምላክ ዝገበረልና በሐቂ ንህናን ዘለና ዩዘምን ለእግዚአብሔር ምህረት አብይሞ በቅድስና በንጽህና አቤቱ እንዳተረከብና እትናይ ክስብ ዝደሊ ንገዛ ርእሱ ይኸሃል መስቀል ድማ አልኢል ወደድረ ይስዓብ ከም ዝበለ ንህናውን በመስቀል ክርስቶስ ተመካሃቲ ካብኮና ከምት ቅዱስ ጳውሎስ ዝበሎ አነን ስሓትኩምን ነቲ እግዚአብሔር ዝገበረልና አብዩ ዕለት አሜንና መስቀሉ አልኢልና ደድህሪ ክንስብ እግዚአብሔር አምላክ ምስዋዕሉ ጸጉን የምዝሃልና በዓልና ሰባረኸ ሰቀደሰ ዘመነ ሰላም ዘመነ ፍቅሪ ዘመነ ሓድነት ይግበረልና ከምቲ ንቅዱሳን ሐዋርያት ጸጋ መንፈስ ቅዱስ አውሪዱ ጥበብን ምስተዋሉን ዘአደሎም ንአይና ኻትኩም እግዚአብሔር አምላክ ጥበቡን ምስተዋሉን ጸጋ መንፈስ ቅዱስን አብለልኩላትና እስፍን ድርብን ጌሩ ይወርደልና ንሃብሎቱ ስብሐት ወአብ ተ ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይትአኩት ይሰባ ስሙ ለእግዚአብሔር አምላክነ ወትረ በኩል ጊዜ ወኩል ሰዓት